ሰላም ሰላም ክቡራትን ክቡራን ተኸታተልቲ መደብ ብርሃን ሪከርድስ፣ ከመይ ጸኒሕኩም? እንሆ ሎሚ እውን ብተመሳሳሊ ቪድዮ ምስ ዕድምቲ ጋሻና ቀሪብና ኣለና። ከምቲ ልሙድ ቻናልና ሰብስክራይብ ብምግባር ሓቢርኩምና ክትጸንሑ ዕድሜና እዩ። ኣብ ናይ ሎሚ ዕድምቲ ጋሻይ ኮይና ቀሪባ ዘላ ኣርቲስት ማህሌት ገብረ ጊዮርጊስ። እንኳዕ ኣብ ደሓን መጻኺ። ማህሌት፣ ቀደም ኣብ ግዜ ቁልዕነትኪ ጎበዝ ተማሃሪትን ንፍዕቲ መጽናዒትን ኢኺ ነይርኪ። ስለምንታይ እዩ ግን ነጥብኺ ትሒቱ ትምህርቲ ክትቅጽል ዘይከኣልኪ? ብምንታይ? ኦኬ፣ ፍቕርን መጽናዕትን እሞ ተሳንዩ ይኸደልኪ ዶ ነይሩ ወይስ ይጻበአልኪ? ከጽንዕ ኢለ ይሙክር መጽሓፍ ገንጺለ፣ ዓይነይ ደብተር ልበይ ፍቕሪ ተማሳቒለ። ብድሕሪ እሞ እንታይ ትገብሪ ነይርኪ? ሎምሎ ያብየኒ ናባኻ ኣንቂለ። ዋው፣ ከምዚ ገይሩ ብፍቕሪ ከጸልለኪ ዝኸኣለ ግን መን እዩ? ሓኔታይ ጎብለል፣ ሓኔታይ ፋኖ። ዋእ፣ ሓኔታይ ደኣ ኣበይ ትፈልጥዮ? ዓዲ ከዋግዑ ሰሚዐ። እንታይ እንዳበሉሉ? ኣንታ ኣርሓ ገደማ ዘይድፈር ግርማኻ። ካሊእ ኸ? ኣካል ኣንበሳ እኳ ዝመልኽ ሓይልኻ። ክሳብ ክንድዚ ድዩ ፍሉይ? ይኹን እሺ፣ ፈለማ ምስ ረኣኽዮ ካብ ኣካልክን ልሳንክን መን እዩ ወታእታእ ኢሉ? ልሳነይ፣ ልሳነይ፣ ልሳነይ። ፍቕሪ ንእስነት ኣብቲ እዋን እቲ ከመይ ነይሩ? ዋይ ሓያል፣ ዋይ ሓያል፣ ዋይ። ኣብ ሎሚ ኮይንኪ እንትዝክርዮ? ጥዑም ነይሩ ፍቕርና፣ ኣብ ሕልና ኣሎ ዛንታና። ፈለማ ፍቕሪ ክሕዘካ ከሎ ከመይ ይገብር? ፍቕሪ ክሕዝ ከሎ ሓያል እዩ፣ ዘይርሳዕ ዘይቕበል። ከመይ ይገብር ማለት እዩ? ከም ድሌቱ ይእዝዘካ። ዋው፣ ዝገርም መልሲ እዩ። ኣርቲስት ማህሌት፣ ሓደ ሓደ ሰባት ፍቕርን ስቓይን ክኢልካ እዩ ዝብሉ ኣለዉ። ንስኺ ኸ ኣብዚ ጉዳይ እንታይ መልሲ ኣለኪ? ስቓይ ዝከኣል፣ ስቓይ ዝከኣል ኩል ግዜ፣ ናይ ፍቕሪ ስቓይ ግን ዘይከኣል እዩ። ማዕረ ክንድዚ ተፍቅርዮ ሰብ ካባኺ ወጻኢ ወስ ከም ዘይብል ተኣማሚንኪ ትምሕልሉ? እምሕለሉ፣ ይምሕለሉ። እስከ መሓሊ። እምሕለልካ ስጋቦ ኢለ። ግርም፣ እቲ ትምሕልሉ በዓልቲ ቤትኪ ግን እቲ ዝኣሰርኩሞ ካቲም ኣብ ኢዱ ኣይረኣኹሉን። ንምንታይ? ኣብ ልቢ ዘሎ ካቲም። ግርም፣ በዚ ጥዑም ድምጽኺ ንኣፍቃሪኺ ከመይ ተመጉስዮ? ሰላመይ ንውዕለትካ ከመይ ኢለ ኣነ ብቓል ፍቕሪ ወዲሰ ክገልጾ ኣነ ኣንታ ኣነ። ይኹን ደኣ እምበር ቅድሚ ሓዳር ምግባርኩም ኣብ እዋን ፍቕሪ ዕርክነት ብዙሕ ኣይትሰማምዑን ትጻልኡ ነይርኩም ዝብል ወረታት ነይሩ። ጠንቂ እዚ ባእሲ እንታይ እዩ? ልሳነይ፣ ልሳነይ፣ ልሳነይ። ልሳንኪ ደኣ እንታይ ገይሩ? ሰኣን ሕራይ ምባል ልሳነይ። ማለት? ልበይ ናደለ ወተወራዝየልካ። ውርዝይናን እምቢታትን እንትበዝሕ ኸ? ምጥልላል ኮይኑ። ኣሚንኪ ዶ ተቐቢልክዮ? ኣነስ ኣይኣመንኩን፣ ኣሚነ ኣሎ ልበይ። ናይ ምፍልላይ ስምዒት እሞ ከመይ ኣስተማቒርክዮ? ዋይ ሓያል፣ ዋይ ሓያል። ክሳብ ክንድዚ ክትገፍዒ ከለኺ ፍቕሪ ማስቃ ከም ዘለዎ ኣይትፈልጥን ዲኺ? ኣበይ እሞ ፈሊጠዮ ከም ዘመንኩን ኣስተንቲነ። ኣህ፣ ክትፈልጢ ዝግባኣኪ ነይሩ ግን። ኣበይ ኣበይ እሞ። እዚ ኩሉ ሓሊፉ ክዕረቐኪ ከሎ እንታይ ኢኺ ኢልክዮ? መን ኣለኒ ኣብ ዓለም ካባኻ ንላዕሊ፣ ካብ ሕጂ ንጀምር ገዲፍና ትማሊ። ካሊእ ኸ? ዘክሮ ፍቕረይ እቲ ዝሓለፈ። ግርም፣ ዝኣተኽዮ መብጽዓ ኸ? ሓድሽ ህይወት ክበካ መጻኢና ንለምልሞ። ኣብ በደል ንዝርከብ ዘፍቀረ ልቢ እሞ ከመይ ትገልጽዮ? ዘፍቀረ ልቢ እኮ ኣይቅየም ኣይሕፈር። ኣርቲስት ማህሌት ገብረ ጊዮርጊስ፣ ጓይላ ብጣዕሚ ከም ትፈትዊ እዩ ዝውረ። ኣብዚ ጉዳይ እንታይ መልሲ ኣለኪ? ኣየኽእለኒ ኣነ ንጓይላ ካኹድድ እየ ሃቡኒ ጸጋ። ትማል ሰንበት ኣብቲ ዝነበረ መርዓ ዘሰልፉ ዝነበሩ ሰብኣይ እንታይ ኢኺ ኢልክዮ? ኣዋይ ዶ ዳስ ተሰሪሑ ዓሚሩ ጓይላ። ስለምንታይ ሓቲትክዮ? ዳስ ዕብድ እየ፣ ጉዳት ጸልምት እየ። ኦኬ፣ እታ ምሳኺ ትልሀ ዝነበረት ሰበይቲ እሞ ከመይ ርኢኽያ? ክትለሀ ኣቤት ከጥዕመላ ቆልዓ ሓዚላ። ዋው፣ እቲ ወነ ትልሂት ጓይላ እሞ ከመይ ነይሩ? ከደ ከደ እናተዓመ ከደ ሰያብ እናኽደደ። ግርም ኣርቲስት ማህሌት ገብረ ጊዮርጊስ። ሕዚ ፕሮግራመይ እንዳወዳእኹ እየ ዝርከብ። እዚ ቪድዮ ሪኦም ሰብስክራይብ ንዘይገብሩ ሰባት እትብልዮም ነገር ተሃሊኪ ዕድል ክህበኪ። የቐንየለይ። ብጣዕሚ ዝፈትወክን ዘኽብረክን ኣርቲስት ማህሌት ገብረ ጊዮርጊስ፣ ዕድመ ኣኽቢርኪ ብምምጻእኺ ካብ ልቢ የመስግን። ከምኡ እውን ክቡራት ተኸታተልትና፣ ናይ ሎሚ መደብና ነዚ ክትከታተልዎ ዝጸናሕኩም ይመስል ነይሩ። ኣብ መደብና ዘለኩም ሃናጺ ነቓፍን ርእይቶኹም ኣብ ኮመንት ጸሓፉልና። ኣብ ቀጻሊ ምስ ካሊእ ጋሻ ክሳብ ንራኸብ ሰሰናዩ ተመንየ። ቻው ቻው።